ሰላም ሰላም፣ ኣምላኽ ምሳኹም ይኹን ክቡራት ተኸታተልቲ። ኣነ ኣምላኽ መስገን ሰላም ኣለኹ። ንስኹም እውን ሰላም ክትህልዉ በዓልቲ ሙሉእ ተስፋ እየ። ምሳኹም ዘለኹ ሓፍትኹም ዓይኖም እየ። ሎማዓንቲ ከዓኒ ከምቲ ልሙድ ከመይ ጌርና ፎኪስን ጥዑምን ዝኾነ ባኒ ዶ ንበላ ሕምባሻ ክንሰርሕ እየ ሒዘልኩም መፅየ ዘለኹ። ብሓደ ሓቢርና ንስራሕ ብሩኻተይ። እቲም ሓደሽቲ ዝኾንኩም ናብዛ ቻነለይ ሳብስክራይብ ብምግባር ቤተሰብ ናይዛ ቻነል ኩኑ። እቲም ዝነበርኩም ከዓኒ ብትገብሩለይ ምትብባዕ ካብ ልበይ እንዳመስገንኩ እየ። እምበኣር ብሩኻተይ ብሓደ ሕጂ ሓቢርና ንጀምር። ክሳብ መወዳእታ ክትከታተሉኒ ከዓ ብኽብሪ እንዳዓደምኩ እየ። ሕጂ ብዚኣ ሓንቲ ኩባያ ማይ ተጠቒመ ኣለኹ ማለት እዩ። ከምኡውን 60 ግራም ሽኮር ማለት እዩ። ከምኡውን 7 ግራም ነቢቶ፣ ጨው 6 ግራም ማለት እዩ። ሓሩጭ ከዓ ነፍየ ኣብዚ ኣዳልየዮ ኣለኹ። እሱ ከዓኒ 900 ግራም እዩ። ዝኾነ ዓይነት ሓሩጭ ክንጥቀም ንኽእል ኢና። ንዕኡ እምበኣር ብሩኻተይ ሕጂ ከምዚ ትርእይዎ ዘለኹም ጽቡቅ ገይረ ብሓንሳብ ክድዕኾ እየ ማለት እዩ። ከምዚ ብኢድኩም ደስ ዝብለኩም እንተኾይኑ ከምዚ ከማይ ብኢድክን ትጥቀማ፣ ተዘይኮይኑ ማሽን ጌርክን ትጥቀማ ማለት እዩ። ጃስት ጽቡቅ ጌርና ጥራይ ሕስይ ነብሎ። ሕጂ ከምዚ ትርእይኒ ዘለኹም ቀስ ገይረ እየ ዝድዕኾ ዘለኹ ማለት እዩ። እንደገና ማይ ክውስኸሉ እየ። ተጠቐምኩሉ ማይ ከዓ ሓንቲ ኩባያን ፈረቓን ማለት እዩ፣ ፍርቅን ተጠቒመ ኣለኹ። ከምቲ ዓቐን ናትኩም እዩ። ከምዚ ናተይ ብዙሑ ተኾይኑ፣ እንድሕር ቁሩብ ተኾይኑ ሃነ ቁሩብ ትጥቀሙ ማለት እዩ። ሕጂ ከዓ ዘይቲ ማለት እዩ፣ 60 ሚሊ ሊትር ተጠቒመ ኣለኹ። ሕጂ እምበኣር ብሩኻተይ ከምዚ ትርእይዎ ዘለኹም ጽቡቅ ገይረ ሕስይ ኣቢለ ወዲአ ኣለኹ። ምልስላሱ ከዓ ከምዚ ትርእይዎ ዘለኹም ማለት እዩ። ከምዚ ደረቕ ኣይኮነን፣ ሞር ልስሉስ ከ ኣይኮነን ማለት እዩ። ሕጂ ብላዕሊ ዘይቲ ልኽይ ኣቢለ ክሳብ ትቦኽዓለይ ሸፊነ ክገድፋ እየ ማለት እዩ። ከምዚ ትርእይዎ ዘለኹም ፌስታል ብታሕቲ ገይረ ኣለኹ፣ ብላዕሊ ከዓኒ ጨርቂ ገይርና ሽፍን ነብሎ። ሕጂ እምበኣር ብሩኻተይ ድሕሪ 1 ሰዓት ማለት እዩ ከምዚኣ ኢላ በኺዓትለይ ኣላ። ከምዛ ትርእይዋ ዘለኹም ጽብቕቲ ኮይና እያ በኺዓ። ሕጂ ንዕኡ ዲዛይን ከመይ ጌርና ነትሕዞ ማለት እዩ፣ ብሓደ ሓቢርና ነዳልዎ ማለት እዩ። ንስኹም ኣብቲ ትጥቀሙሉ፣ ኣነ ከምዚ ዓይነት መንጸፍ ተጠቒመ ኣለኹ ንሎማዓንቲ። ሕጂ እምበኣር ከምዚ ገይረ ሕስይ ከብሎ እየ ንእሽተይ። ከምዚ ኢሉ ኣኽብብ ምስ ኣበልክዎ፣ ከምዚ ትርእዩኒ ዘለኹም ሕጂ ከምዚኣ ኢለ ኣኽቢበያ ኣለኹ። ንዓኣ ኸዓ ኣብ ክልተ ክቖርጻ እየ ማለት እዩ። ሕጂ ከምዚ ትርእይዎ ዘለኹም ሓደ ዓይነት ሳይዝ ገይረ ናብ ክልተ ቆሪፀዮ ኣለኹ። ንዐን ከዓ ሜሰ ኣኽብብ ኣቢለ ክገድፈን እየ። ሕጂ ንዕኡ መሊስና ኣብ ሰለስተ፣ ነቲ ሓንቲ ብሰለስተ፣ ነቲ ሓንቲ ብሰለስተ ክንቆርፀን ኢና ማለት እዩ፣ ሓደ ዓይነት ሳይዝ ጌርና። ሕጂ ከምዚ ገይረ ምስ ቆረፅኩዎ፣ ድሓር ኣብ ዝኾነና ዘለኩም ማለት እዩ፣ ሓርጭ ነስኒስና ኣብኡ ነፅንሓዮ ክሳብ እቲ ነዳልዎ ማለት እዩ። ክድና ኣቢልና ንፋስ ከየጥርቐልና። ሕጂ ነታ ዘትረፍኳ ከምዚ ገይረ፣ ከምዚ መዘርግሒ ተልየና ጽቡቕ፣ ተዘይብልና ከዓ ብኢድና ጥራይ ርቐቕ ክሳብ ዝብለልና ወይ ከዓኒ ከምዚ ንቑመት ጥቕለል ነብሎ ማለት እዩ። ብዘለና ንጥቀም፣ ተጠቐሙ። ሕጂ ከምዚ ገይረ ጽቡቕ ገይረ ምስ ዘርጋሕክዎ፣ ከምዚ ገይረ ድሓር ጠቕሊለዮ ኣለኹ ማለት እዩ። ከም ትሪእዎ ዘለኹም ሰለስቲአን ብሓንሳብ ብሓደ ዓይነት ሳይዝ ገይረ ምስ ጠቕለልክወን፣ ንዐአን ሕጂ ከም ቁኖ ገይረ ዲዛይን ከትሕዘን እየ ማለት እዩ። ደሓን ሸለል በሉኒ፣ በዚኣ ብላዕሊ ሓሊፈ ኣለኹ። ሸለል በላ ንእኽን ኣዋልድ። ሕጂ ከምዚ ጌርና ጽቡቕ ጌርና ክሳብ መወዳእታ ክንቆና ኢና። ከምዛ ትሪእዋ ዘለኹም ጽብቕቲ ገይረ ክልተ እየን ወዲእየን ኣለኹ ማለት እዩ። ሕጂ ንዕኡ ብላዕሊ ከምዚ ትሪእዎ ዘለኹም ዘይቲ ንፍሕ ኣቢለ ክገድፎ እየ። ተደሊኹም እዚ ብጫ እንቋቑሖን ዘይትን ጌርክን ክትለኽዮ ትኽእላ ኢኽን። ኣነ ግን ከምዚ ገይረ ተጠቒመ ኣለኹ ሎማዓንቲ ማለት እዩ። ሕጂ ንዕኡ ጽቡቅ ገይረ ከም ትሪኦ ዘለኹም ብራሽ ገይረ እቲ ዘይቲ ልኽይ ከብሎ እየ። ሕጂ ንዕኡ ክሳብ ደጊመ ን30 ደቂቕ ዝኸውን እየ ገዲፈዮ ጸኒሐ፣ ለኽየ ዘይቲ ማለት እዩ። ድሕሪ 30 ደቂቕ ከዓ ከምዚ ኢሉ ሓፍ ኢልለይ ማለት እዩ። ሕጂ ንከብስሎ እየ ማለት እዩ። ኣብ ኦቨን ማለት እዩ። ኣነ ብ200 ዲግሪ ን30 ደቂቕ፣ 40 ደቂቕ ዝኸውን እየ ከብስሎ ማለት እዩ። ብላዕሊ ከዓ እዚ እንታይ ዝበሃል ሰሊጥ፣ ሰሊጥ እዩ ዝበሃል መስለ እንተዘይተጋጊ፣ ከምኡ ገይረሉ ማለት እዩ። ኖርማል ንዲኮር እዩ። እንተዘይደሊና ክንገድፎ ንኽእል ኢና፣ ወይ ከዓ ነዚ ኣወስዳ ክንጥቀም ንኽእል ኢና ማለት እዩ። ኣብዚ ከዓ ግድን ከምዚ ኣይኮንኩምን ዲዛይን ትገብርዎ፣ ዝተፈላለየ ዓይነት ዲዛይን ናትክን ማለት እዩ ክትጥቀማ ትኽእላ ኢኽን። ኣነ ጃስት ከምዚ ደስ ስለ ዝበለኒ እየ ተጠቒመን ሎማዓንቲ ማለት እዩ። ሕጂ ከምቲ ዝበልኩኹም ኣብኡ ብመልክዕ ጽሕፈት ይገድፈልክን ኣለኹ ብሩኻተይ። ከምዛ ትርእይዋ ዘለኹም ጽብቕቲ ኮይና በሲላ ሃልያ ኣላ ማለት እዩ። ሕብራ ዋላ ምፍኳሳ ከምዛ ትርእይዋ ዘለኹም ብልዕዋ ብልዓያ ዶ መጺክን ንብላዕያ እስከ ብሓደ። ከምዚ ትርእይዎ ዘለኹም ኣዝዩ ጽቡቅ ኮይኑ እዩ በሲልለይ ማለት እዩ። ቀስ ጌርና ሓውና ብማእኸል ብሒቕ ከይተርፈና ተጠንቂቕና ነብስሎ ማለት እዩ። ቆሪፀ ከርእየኩም ብሓደ ንቐደም ብሩኻተይ። ከምዚ ትርእይዎ ዘለኹም ብጣዕሚ ጽቡቅ ኮይኑ ዋላ ውሽጡ ርእይዎ ፎኪስ ሶፍት ኮይኑ ማለት እዩ። ብውዑይ ኸማን ስለ ዝቆረስክዎ እምበር። ሕጂ እምበኣር ብሩኻተይ ክሳብ መወዳእታ ስለተኸታተልኩምኒ ካብ ልቢ እየ ዘመስግነኩም። ኣብ ቀጻሊ ብኻልእ ትሕዝቶ ክሳብ ዝምለሰኩም ሰሰናዩ። ከምቲ ልሙድ ሸር፣ ላይክ፣ ሳብስክራይብ፣ ኮመንቲ ኣይፈለየኒ እዩ፣ ምትብባዕኩም ኣይፈለየኒ ብሩኻተይ።